ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ ሓማስን እስራኤልን ዝካየድ ዘሎ ኲናት ዘሎ ሓድሽ ምዕባለታት፣ ምስ ምብጻሕ ቀዳማይ ሚኒስተር ኢትዮጵያ ናብ ቻይና ብዝተሓሓዝ ብወገን መንግስቲ ኢትዮጵያ ተዋሂቡ ዘሎ መግለጺ ናይቲ ምብጻሕን፣ ቻይና ንኢትዮጵያ ሓገዛት ክትገብር መብጽዓ ምእታዋ ምግላጹን፣ ታንዛንያ ወደባታ ንኽተካይድ ምስ ናይ ሕቡራት ኢማራት ዓረብ ትካል ስምምዕ ምፍራማን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ዕጡቕ ጉጅለ ሓማስ ኣብ ልዕሊ እስራኤል ብ7 ጥቅምቲ መጥቃዕቲ ካብ ዝፍጽም ንደሓር፣ እስራኤል ኣብ ልዕሊ ቃዛ ብቐጻሊ ደብዳብ ክትፍጽምን ናይ መሬት መጥቃዕቲ ንምፍጻም ሰራዊታ ናብ ከባቢ ዶባት ኣጸጊዓን ኣላ ዝብል ዜናታት ካብ ዝርጋሕ ነዊሕ ገይሩ ዘሎ ኮይኑ፣ እቲ ሰራዊት ግና መዓስ እዩ ብመሬት መጥቃዕቲ ክጅምር ንዝብል ሕቶ ኣፈኛታት ሰራዊት በብመንገዶም መልሲ ሂቦም ኣለዉ። ሌተናል ኮሎኔል ፒተር ኒቨር ንማዕከን ዜና ቢቢሲ ኣብ ዝሃቦ ቃል፣ ነቶም ብሓማስ ጅሆ ዝተታሒዞም ዘለዉ ሰባት ንምፍታሕ ዝግበር ዘሎ ጻዕርታት ኣብ ግምት ከእቱ ምዃኑ ተዛሪቡ። እቲ መጥቃዕቲ ኣጋር እንተተፈጺሙ ኣብ ግቡእ ግዜኡ እዩ ክኸውን ኢሉ። እዚ ከምዚ ኢሉ እንከሎ ድማ ሌተናል ጀነራል ጆናታን ኮንሪከስ ምስ ማዕከን ዜና ኣውስትራልያ ኣብ ዝገበሮ ጻንሒት፣ ሓማስ ኢዱ እንተሂቡን ጅሆ ዝሓዞም ሰባት እንተፈንዩን እቲ ኲናት ክውዳእ እዩ ኢሉ። ሓማስ ነዚ ምስ ዘይገብር ግን ክንኣቱን ነቲ ስራሕ ክንፍጽምን ኢና ክብል ወሲኹ። ንሱ ኣብ ዘረብኡ፣ መወዳእታ እዚ ኲናት ንሓማስ ፋሕፋሕ ምባልን ዳግማይ ንሲቪል እስራኤላውያን ስግኣት ከም ዘይከውን ምግባርን እዩ ክብል እውን ተዛሪቡ ኣሎ። ሚኒስተር ምክልኻል እስራኤል ዮኣቭ ጋላንት፣ እቲ ኣብ ቃዛ ዝካየድ ወተሃደራዊ ወፍሪ ሓደ ክልተ ወይ ሰለስተ ወርሒ ክወስድ ይኽእል እዩ፣ ኣብ መወዳእታ ግን ሓማስ ኣይክህሉን እዩ ኢሉ ኣሎ። ንሓይሊ ኣየር ዝነኣደ እቲ ሚኒስተር፣ እቲ ብዙሕ ትጽቢት ዝተገብረሉ ስርሒት መሬት ብቕልጡፍ ክጅመር እዩ ኢሉ። መዓስ ዝብል ግን ክሳብ ሕጂ ኣየነጸሮን ኣሎ። ኣብ ዝቕጽሉ ክልተ መዓልታት ቀዳማይ ሚኒስተር ሆላንድ ማርክ ሩተን ፕሬዚደንት ፈረንሳ ኢማኑዌል ማክሮንን ናብ እስራኤል ምብጻሕ ክፍጽሙ ትጽቢት ይግበር። ሚኒስተር ወጻኢ ጉዳያት ኢራን ሑሴን ኣሚር ዓብዱላህያን ብወገኑ፣ እስራኤል ኣብ ወሽመጥ ቃዛ እትገብሮ መጥቃዕትታት እንተዘየቋሪጻ፣ ማእከላይ ምብራቕ ካብ ቁጽጽር ወጻኢ ክኸይድ ከም ዝኽእል ኣጠንቂቑ። ኣሜሪካ ንመንግስቲ እስራኤል ወተሃደራዊ ደገፍ ብምሃብ ተሓታቲት ምዃና እውን ገሊጹ። ኢራን ቅድሚ ክልተ ሰሙን ኣብ እስራኤል መጥቃዕቲ ፈጺሙ 1400 ሰባት ዝቐተለ ሓማስን ንናይ ሊባኖስ ሕዝቡላህን እያ እትድግፍ። ኣብዘን ዝሓለፋ ክልተ ሰሙናት ጥራይ ኣብ ወሽመጥ ቃዛ ልዕሊ 4600 ፍልስጤማውያን ከም ዝተቐትሉ ብሓማስ ዝመሓደር ሚኒስትሪ ጥዕና ኣፍሊጡ እዩ። ሚኒስተር ወጻኢ ጉዳያት ኣሚር ዓብዱላህያን ኣብ ዝሃቦ ጋዜጣዊ መግለጺ፣ ኣሜሪካን ወኪላን እስራኤልን ኣብ ቃዛ ዝፍጸም ዘሎ ገበን ኣንጻር ሰብኣውነትን ምጽናት ዓሌትን ብቕጽበት ደው እንተዘየቢሎሞ፣ ኣብ ዝኾነ ህሞት ዝኾነ ይኹን ነገር ከጋጥም ከም ዝከኣል፣ እዚ ዞባ ድማ ካብ ቁጽር ወጻኢ ከም ዝኸውንን የጠንቅቕ ክብል እዩ ኣብ ጠህራን ተዛሪቡ። ውጽኢት እቲ ኲናት ከቢድን መሪርን ከምኡውን ንነዊሕ እዋን ዝኸይድ ሳዕቤን ክህልዎ ከም ዝኽእል ድማ ኣተሓሳሲቡ። እቲ ሚኒስተር ወጻኢ ጉዳያት ብተወሳኺ፣ ኣሜሪካ ንእስራኤል እትህቦ ዘላ ወተሃደራዊ ደገፍ፣ እቲ ኣብ ቃዛ ዝካየድ ዘሎ ግጭት እስራኤል ብስም ኣሜሪካ እተካይዶ ናይ ውክልና ኲናት ምዃኑ ዘርኢ መርትዖ ምዃኑ እዩ ገሊጹ። ላዕለዎት ሰበ ስልጣን ኣሜሪካ እቲ ግጭት ናብ ካልእ ከባቢታት ክዝርጋሕ ከም ዝኽእል የጠንቅቑ ኣለዉ። ጸሓፊ ምክልኻል ኣሜሪካ ሎይድ ኦስቲን ኣብ ውሽጢ ወተሃደራትን ዜጋታትን ኣሜሪካ መጥቃዕቲ ክህሉ ከም ዝኽእል ኣጠንቂቑ ነይሩ እዩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ፣ ሕዝቡላህ ወይ ሓማስ ዝኣመሰሉ ወከልቲ ኢራን ነቲ ዘሎ ኩነታት ከጋድድዎ ከም ዝኽእሉ ድሕሪ ምጥቃስ፣ ኣሜሪካ ንእስራኤላውያንን ዜጋታት ኣሜሪካን ክትከላኸል ዘድሊ ስጉምቲ ትወስድ ከም ዘላ ገሊጹ። ሰራዊት እስራኤል ኣውጺኡ ኣብ ዘሎ መግለጺ ብወገኑ፣ ክሳብ ሕጂ ኣብ ቃዛ 222 ሰባት ጅሆ ተታሒዞም ምህላዎም ኣረጋጊጹ። ወሃቢ ቃል ሰራዊት እስራኤል ዳንኤል ሃጋሪ ንጋዜጠኛታት ኣብ ዝሃቦ መብርሂ፣ ከበድቲ ኣጽዋር ዝዓጠቑ ኣጋር ሓይልታት ኣብ ቃዛ ሃንደበታዊ መጥቃዕቲ ይፍጽሙ ምህላዎም እዩ ኣረጋጊጹ። እቶም ሓይልታት ብዛዕባ እቶም ጅሆ ተታሒዞም ዘለዉ ሰባት ሓበሬታ ንምርካብ ይፍትኑ ምንባሮም እውን ገሊጹ። ብሰንበት ኣብ ቃዛ ብዝተፈጸመ መጥቃዕቲ ሚሳይል ሓደ እስራኤላዊ ወተሃደር ክቕተል እንከሎ፣ ካልኦት ሰለስተ ድማ ቆሲሎም እዮም። ከም ዝዝከር፣ ሰራዊት እስራኤል ሎሚ ለይቲ ኣብ ቃዛ ውሱን ወፍሪ ከም ዘካየደ ሓቢሩ ነይሩ እዩ። እንተኾነ፣ እዚ ናይቲ ትጽቢት ዝግበረሉ ዘሎ ምሉእ ናይ ኣጋር ስርሒት መጀመርታ ከም ዘይኮነ ይንገር። ኣብ ጥቓ ዶባት ቃዛ ግና ከበድቲ ኣጽዋርን ሰራዊትን ዓስኪሩ ተራእዩ ኣሎ። እቲ ዝተቐተለ ወተሃደር ሰራዊት ከኣ ኣብዚ ህይወቱ ስኢኑ። ካልኦት ሰለስተ ወተሃደራት ድማ ቆሲሎም ኣለዉ። እቲ ወተሃደር ግን ብልክዕ ኣበይ ከም ዝተቐትለ፣ ብኸመይ ከም ዝተቐትለ ንጹር ኣይኮነን። ታይምስ ኦፍ እስራኤል እትበሃል ናይ እስራኤል ማዕከን ዘርጊሓቶ ኣብ ዘላ ዜና፣ እቲ ፍጻመ ኣብ ምዕራባዊ ሸነኽ ሓጹር ዶብ ኣብ ውሽጢ ቃዛ ከም ዘጋጠመ እያ ጸብጺባ። ብምኽንያት 10ይ ዓመት ምምስራት ተበግሶ ቅናትን ጽርግያን ቻይና፣ ኣብ ቻይና ምብጻሕ ከካይድ ዝቐነየ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕሬዚደንት ቻይና ሺ ጂንፒን ኣብ ዝገበሮ ዝርርብ፣ ኣብ መንጎ ቻይናን ኢትዮጵያን ዘሎ ሕውነታውን ስትራቴጂካዊ ሽርክነትን ዘርኣየ እዩ ክብል ሚኒስተር ኣገልግሎት ኮሙኒኬሽን መንግስቲ ኢትዮጵያ ለገሰ ቱሉ ንማዕከናት ዜና ኣብ ዝሃቦ መግለጺ ሓቢሩ። እቲ ሚኒስተር ብዛዕባ ምብጻሕ ቀዳማይ ሚኒስተር ኢትዮጵያ ናብ ቻይና ኣመልኪቱ ሂቡ ኣብ ዘሎ ዝርዝር ሓበሬታ፣ ኣብ መንጎ መራሕቲ ቻይናን ኢትዮጵያን ዝተገብረ ርክባት ንክልተኣዊ ሕውነትን ስትራቴጂካዊ ምሕዝነትን ዘንጸባርቕ እዩ ድሕሪ ምባል፣ ኣብ መንጎ ኢትዮጵያን ቻይናን ዘሎ ርክብ ካብ ድልዱል ኣህጉራዊ ዝምድና ናብ ዘይብተኽ ደረጃ ስትራቴጂካዊ ምትሕብባርን ምሕዝነትን ከም ዝዓረገ ገሊጹ ኣሎ። መሰረት ሚኒስትር ኣገልግሎት ኮሙኒኬሽን መንግስቲ ኢትዮጵያ ለገሰ ቱሉ ሂብዎ ኣብ ዘሎ መግለጺ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናይ ቻይና ዝነበረ ዑደቱ ዕዉት ከም ዝነበረን ምስ መራሕቲ ቻይና ጥቡቕ ምምኽኻር ከም ዝገበረን ኣብ መንጎ መራሕቲ ዝካየድ ዘሎ ዘተ ሕውነትን ስትራቴጂካዊ ምሕዝነትን ክልቲአን ሃገራት ዘንጸባርቕ ክልተኣዊ ዘተ ምዃኑን ክገልጽ እንከሎ፣ ቻይና ንኢትዮጵያ ኣብ ወተሃደራዊ መዳይ፣ ኣብ ሕርሻ፣ ኣብ ኢንዱስትሪያዊ ፍርያት፣ ቱሪዝም፣ ኣርቲፊሻል ኢንተሊጀንስ ወይ ሰብ ሰርሖ ብልሒ፣ ከምኡ ድማ ህንጸት ዓቕሚ ሰብን ፍሉይ ደገፍ ንምሃብ መደብ ከም ዘለዋ እውን ገሊጹ። ቻይናውያን ኣውፈርቲ ኣብ ኢትዮጵያ ዝገብርዎ ዘለዉ ወፍሪ ዝያዳ ከሐይሉ ቃል ከም ዝኣተዉ ከመልክት እንከሎ፣ ቻይና ብደረጃ ዓለም ድምጺ ኢትዮጵያ ኮይና ኣላ ክብል እውን ተዛሪቡ። እቲ ሚኒስትር ኣገልግሎት ኮሙኒኬሽን ወሲኹ፣ እቲ ናብ ቻይና ዝተገብረ ዑደት ነቲ ዘሎ ዓወታት ኣፍልጦ ዝህብን ንዝያዳ ናይ መጻኢ ጻዕርታት መሰረት ንምንጻፍን ኣገዳሲ እዩ ድሕሪ ምባል፣ ኢትዮጵያ ናብ ቅኑዕ ኣንፈት ትስጉም ኣላ፣ ብተወሳኺ ሃገራዊ ሓድነት መሰረት ብልጽግና ኢትዮጵያ እዩ ክብል ገሊጹ። ከም ዝፍለጥ ቻይና ኣብ ኢትዮጵያ ብቢልዮናት ዝግመት ወፍሪ ዘለዋ ኮይኑ፣ ንኢትዮጵያ ድማ ኣብ ዓውዲ ወተሃደራዊ ምክልኻል፣ ሕርሻ፣ ቱሪዝምን ካልእ መዳያትን በብእዋኑ ሓገዛት ክትገብርን ማሽነሪታትን ኣጽዋራትን እውን ክትሸይጥ ተራእያ ነይራ እያ። ሃገረ ታንዛንያ ምስ ሕቡራት ኢማራት ዓረብ ን30 ዓመታት ዝጸንሕ ስምምዕ ምሕደራ ወደብ ፈሪማ። ብመሰረት እቲ ስምምዕ፣ ሕቡራት ኢማራት ዓረብ እትውንኖ ዱባይ ፖርት ወርልድ ዝተባህለ ወይ DP ብዝብል ኣሕጽሮተ ቃል ዝፍለጥ፣ ኣብ ብዙሓት ሃገራት ምብራቕ ኣፍሪቃ ብፍላይ ድማ ቀርኒ ኣፍሪቃ ወፍሪ ኣካይዱ ዝፈልጥ ትካል፣ ነቲ ኣብ ዳር ኤል ሰላም ዝርከብ ዝዓበየ ወደብ ናይታ ሃገር ከካይድ እዩ ኣብ ስምምዕ ተበጺሑ ዘሎ። እቲ ናይ ኢማራት ሕቡራት ዓረብ ትካል በዓል መዚ ወደባት ታንዛንያን ብመሰረት ገይሮሞ ዘለዉ ስምምዕ፣ ኣብቲ ወደብ እቲ ናይ ሕቡራት ኢማራት ዓረብ ትካል ሰለስተ ጨንፈራት ከካይድ እዩ። እዚ ስምምዕ ከኣ እቲ ናይ ሕቡራት ኢማራት ዓረብ ትካል ኣብቲ ወደብ ናይ ታንዛንያ 250 ሚልዮን ዶላር ወፍሪ ንኽገብር ዘጠቓልል ኮይኑ፣ እቲ 250 ሚልዮን ዶላር ወፍሪ ከኣ ኣብ ዝቕጽሉ 5 ዓመታት ኣብ ምምሕያሽ ትሕተ ቅርጺ ናይቲ ወደብ ኣብ ጥቕሚ ክውዕል ምዃኑ ተገሊጹ ኣሎ። እዚ ስምምዕ ኣብታ ሃገር ኣዘራቢ ኮይኑ፣ ካብ ብዙሓት ነቐፍቲ ናይቲ መንግስትን ተቓወምቲ ፖለቲከኛታትን ነቐፌታ ኣስዒብሉ ዘሎ ኮይኑ፣ እቲ ስምምዕ ከኣ ብዋጋ ናይ ታንዛንያ ወደብ ናይ ኢማራት ኩባንያ ከም ዝድግፍ እዮም ዝዛረቡ። መንግስቲ እታ ሃገር እቲ ስምምዕ ዝቃወሙ ልዕሊ 22 ሰባት ኣብ ትሕቲ ቀይዲ ከም ዘእተወ፣ ገሊኦም ከኣ ብዙሕ ከይጸንሑ ናጻ ከም ዝወጹ ተጣባቒ ሰብኣዊ መሰላት ኣምነስቲ ኢንተርናሽናል ሓቢሩ ኣሎ። ሰብ መዚ ታንዛንያ እቲ ስምምዕ ንኹሉ ስርሓት ወደባት እታ ሃገር ዘየጠቓልል ምዃኑን ኣድላዪ እንተኾይኑ ድማ ኣብ ዝኾነ እዋን ካብቲ ውዕል ናይ ምስሓብ መሰል ከም ዘለዎምን እዮም ዝገልጹ። እታ ምብራቕ ኣፍሪቃዊት ሃገር ብመሰረት እዚ ሓድሽ ስምምዕ ሃገራዊ እቶታ ከተዕብን ብቕዓት ወደባታን ከተዕቢ እያ ተስፋ እትገብር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።